ክውስኸላ ዶ ርእይቶ ሰንጋል እየ። ኦኬ፣ ጽቡቕ እዩ። ናይ ውልቂ እታ ሕቶሲ ኣብ መጠረሽኡ ሲ ኩልና ኤርትራውያን እንታይ ርእይቶ ኣለና? ውልቃዊ ናይ ውልቂ ርእይቶና ማለት እያ። ንሕና እውን ዓዲ ስለ ዘይኮንና። ናብ ውልቂ ርእይቶይ ክኣቱ እንዴ፣ ቅድም ግን ኣልዒልኩማ ዶ ነርኩም፣ ተዘራሪብኩምላ ዶ ነርኩም ንትብል ቅድም ክምልሽ። በጋጣሚ ኣብ ሰለስተ ጉጅለ ኢና ተመቃቂልና ነርና። በዓል ዶክተር ገብረ እታ እዚ ደንበ ተቃውሞ ከመይ ገይሩ ኣብ ሓደ ተጠርኒፉ ኣብ ትሕቲ ሓደ ጽላል ይኸይድ ንዝብል እዮም ሰሪሖም። ኣዝዩ ኣገዳሲ ስራሕ እዮም ሰሪሖም። ኣነ ከዓ በጋጣሚ ኣብታ ሓንቲ እየ ነይረ፣ ኣብታ ንመሰጋገሪ እዋን እንታይ እንታይ ክህሉ ኣለዎ ናብ ትብል ኣብኣ ስለ ዝነበርኩ፣ ኣብኡ ተላዒላ ስለ ዝነበረት ንዓኣ እየ ክገልጽ ደልየ። ስለዚ እታ ቀዳመይቲ ሕቶኻ ተላዒሉ ዶ ነይሩ ንትብል፣ እወ ተላዒሉ ነይሩ። እንታይ ተወሲኑ ወይ እንታይ መረዳዳእታ፣ ኣብ ከመይ ምርድዳእ በፂሕኩም ንትብል ቅድሚ ምግላፀይ ግን እተን ጠቕምን ረብሓን ናይ ዱዋል ሲቲዘንሺፕ ክገልጽ፣ ኣብኡ እውን ተላዒለን ስለ ዝነበራ። እንታይ እዩ፣ ኣይኮነን ከም ኤሪትራ ዝኣመሰለት ኣብ ከምዚ ዘላ ኩነታት ዶክተር ገብረ ጽቡቕ ገይሩ ገሊጽዎ እዩ። ዓቕሚ ሰባት ተጸንቂቑ ዘሎ እዩ። ዝተማህረ ዓቕሚ ሰብ የብላን። ኣብ ደገ ዘሎ ዓቕሚ ሰብ ኤሪትራዊ ዱዋል ሲቲዘን ሒዙ ኣትዩ ኣብ ኤሪትራ እንተ ኣበርኪቱ፣ ንኤሪትራን ንህዝቢ ኤሪትራን ዓብይ ዓብይ ኣበርክቶ እዩ ዝብል ናይ ሓባር መረዳእታ ወሲድና። ንሱ ጥራሕ ዘይኮነ ግን ዋላ ተመክሮ ናይ ኤሪትራ ካብ 1991 ክሳዕ 98 ዋላ ኣብ ዝነበረሉ እዚ ኣብ ደገ ዝነብር ኤሪትራዊ እንታይ ኣበርክቶ ገይሩ? ኣብቲ ፓርላማ ናይ ኤሪትራ ኸ ዱዋል ሲቲዘንሺፕ ሒዙ ክኣቱ ተፈቒዱሉ ድዩ? ዋላ እታ ናይ 1997 ቅዋም እንዳበልና ንገልፃ ዘለና፣ ዘይፀደቐት፣ ተማሊኣ ዘይፀደቐት ንዛረበላ ዘለና ቅዋም እውን ኣብኡ እቲ ኮንስቲቱሽናል ኣሰምብሊ ኣብ ዝግበረሉ ሰዓት ኣብ ደገ ዘለዉ ኤሪትራውያን ተወኪሎም ኣብኡ ከም ኣባላት ናይ ፓርላማ ኮይኖም ነታ ኮንስቲቱሽን እውን ኣጽዲቖማ እዮም። ስለዚ ዱዋል ሲቲዘንሺፕ ኣብ ኤሪትራ ኣብቲ እዋንቲ ይፍቀድ ነይሩ። ወግዓዊ ኣይኮነን፣ ግን ወግዓዊ ዘይኮነ ዱዋል ሲቲዘንሺፕ እዩ ዝፍቀድ ነይሩ። ኣብ ኩሉ ክፋላት ናይ ቁጠባ ማዕረ ከምቲ ካልእ ኤሪትራዊ ክሳተፉ ይፍቀደሎም ነይሩ፣ ግን ነቶም ናይ ኤሪትራ ወረቐት ዘለዎም። ስለዚ ወግዓዊ ዝኾነ ሲቲዘንሺፕ ከይወሰዱ ዋላ ብወግዓዊ ዘይኮነ ኣገባብ ገይሮም ግን ክሳተፉ ዝድ ዓይነት ኣገባብ ነይሩ እሞ ከም ውፅኢቱ ከዓ ኣብ ኩሉ ፅቡቕ እዩ ነይሩ ዝብል ገምጋም እዩ ነይሩ። ምክንያቱ ኣብ ቁጠባ ተሳቲፎም እዮም፣ ኣብ ኢንቨስትመንት ከም ዝሳተፉ ተገይሩ እዩ። ክሳዕ ኣብ ባይቶ ነይሮም እዮም፣ ክሳዕ ናይ ኮንስቲቱሽናል ኣሰምብሊ እውን ነይሮም እዮም። ሓጋዚ ተራ እምበር ጎዳኢ ኣይኮነን ዝብል ከም ሓደ መረዳእታ እውን ወሲድና ኢና። ናይ ካልእ ሃገራት ተመክሮ እውን ኣብ ግምት ከነእቱ ፈቲና። መብዛሕትኡ ሕጂ ኣብዚ ናይ ዓለም ተመክሮ ኣብ ግምት ከተእቱ ክትደሊ ከለኻ ናይ ዱዋል ሲቲዘንሺፕ ዝፈቕዳ ሃገራት ኣለዋ፣ ዘይፈቕዳ ሃገራት ኣለዋ። ስለዚ ኤሪትራ መሰልና እዩ። ሕጂ ንሕና ኤሪትራውያን ኢና ንውስኖ። ኣብታ ነታ መሰጋገሪት እዋን ትኸውን ሕጊ ክትገዝኣና ንብሎ ዘለና ናይ ኩልና ናይ ምስማዕ እዩ ዝውስኖ። ኩልና ተሰማሚዕና፣ መብዛሕትና እንተ ደኣ ተሰማሚዕና፣ እወ፣ ዱዋል ሲቲዘንሺፕ ኣቦና፣ ተረዲኤካ፣ ሴንጋል፣ እንታይ ይብል እቲ ናይ ዱዋል ሲቲዘንሺፕ ግን? እወ፣ ዱዋል ሲቲዘንሺፕ ግን ንስኻ ብባዕላዊ ኣዋጅ ትእውጆ ዘይኮነ፣ ምስተን ዱዋል ሲቲዘንሺፕ ክህባ ደፍቅዳ ስምምዕ ናብኡ እንደ፣ ናብኣ ክመፀካ ደልየ ነይረ። ስቕ ኢልካ ዱዋል ሲቲዘንሺፕ ሲ ኣይትእውጅን ኢኻ። ንኣብነት ምስ ጀርመን ድሕር ስምምዕ ጌርካ፣ ምስ ጀርመን ዱዋል ሲቲዘንሺፕ ተፍቅድ ማለት እዩ። ጀርመናዊ ናይ ኤርትራ ፓስፖርት ክህልዎ፣ ኤርትራዊ ናይ ጀርመን ፓስፖርት ክህልዎ ማለት ሲ እቲ ዱዋል ሲቲዘንሺፕ ሲ ከመይ እዩ ክኸውን ማለት፣ ጽባሕ ንግሆ ኤርትራ ካብ ሙሉእ ዓለም እያ ክትኣቱ። ካብ ሙሉእ ዓለም ዋላ እቶም ናይ ስኒት መጽናዕቲ ዝገበርኩም ከማን ክቡራት፣ ኩሉ ካልኣይ ሲቲዘንሺፕ ዝሓዝኩም ኢኹም ኩልኹም። ንዕኡ ከተጽድቑ ከለኹም ሲ ናትኩም ተሳታፍነት ቅድሚት እውን ኣምጺኹሞ ኢኹም። ክትሳተፉ ተኾንኩም እዚ ክትውንንዎ ኣለኩም፣ ክትሕዝዎ። እንተኾነ ግን ብውሽጢ ዝመጽእ እውን ክስታይ ክህሉ ስለ ዝኽእል ኣብቲ ቅዋም ኣብ ላዕለዋይ ጽፍሒ ንዝኣትዉ ንዝመጹን ብፍላይ ክልተ ፓስፖርት ከፍቅድ ኣለዎ እንትሕር ኮይኑ ሲ፣ ሃገር ኤርትራ እንታይ ዓይነት ስምምዕ ምስተን ሃገራት ካልኣይ ፓስፖርት ክንሕዝ ዘፍቅዳልና ዘለዋ ወይ ክንውንኖ እንታይ ስምምዕ ክትገብር ኣለዋ ቅድሚ ኩነት? ምኽንያቱ ሓደ ጀርመናዊ ኤርትራዊ ኣብ ፖለቲካ ህይወት ኤርትራ ክሳብ ኣብ ባይቶ ተወኪሉ ክኣቱ ከመይ እንታይ ዓይነት ሕጊ ክመጽእ ኣለዎ? እቲ ናይ ክልተ ዜግነት ሒዝካ ትጻወቶ ክልተ ማሕላ ኣለካ ኖ? ከመይ ክኸውን ኣብቲ ዝለዓለ ጽፍሒ ሃገራዊ ሓላፍነት ኣብ ዝስከመሉ ዜጋ ማለት እዩ? ሓቅኻ ኣለኻ ሓይሊ መንእሰይ፣ ግን ንእሽተይ ከነጽራ። ሓደ ዱዋል ሲቲዘንሺፕ ክልተ ዓይነት እዩ ዘሎ ኣብ ዓለም። ኣብ ዓለም ዘሎ እቲ ኣገባብ ቅድም ንርኣዮ። ገሊአን ኣብቲ ኮንስቲቱሽን ናተን ዱዋል ሲቲዘንሺፕ ይፍቀደልካ እዩ፣ ግን ይብላ ኮንፍሊክት ኦፍ ኢንተረስት ከይለዓል ኣብ ስለያ፣ ኣብ ወተሃደር፣ ኣብ ገለ ኣብ ገለ ኢለን ኣብቲ ሕጊ ኣብዝን ኣብዝን ግን ንኻልእ ዓዲ ንክልተ ዓዲ ምእዙዝ ክትኸውን ስለ ዘይፍቀድ ኣይፍቀድን ኢለን ዘውፅኦ ኣለዋ። ስለዚ ብሕጊ ይፈቕዳልካ ግን ይወስናልካ ከዓኒ ኣብ ከምዝን ኣብ ከምዝን ግን ንክልተ ከተገልግል ኣይትኽእልን ኢኻ። ንኣብነት ሴኪሪቲ ክትኾን ኣይትኽእልን፣ ፕረሲደንት ክትኸውን ኣይትኽእልን፣ ኣብ ሓይልታት ምክልኻል ክትኣቱ ኣይትኽእልን። ከካብ ዓዲ ናብ ዓዲ ይፈላለ። ሕጂ እዚ እንታይ እዩ? ብሕጊ ፍቀደልካ ግን ቀይድታት እውን ኣለካ። እዚአን ሕጂ እተን ዓድታት እተን ዘለኻየን፣ እታ ኣነ ዘለኽዋ ዓዲ ትፈቅድ እንተ ደኣ ኮይና ዱዋል ሲቲዘንሺፕ ብፕሪንስፕል ኣነ ኣብ ኤርትራ ከይደ ኣብቲ ዝብሉ ብጀካ እተን ዝቕይዳኒ ሃገራት እንተ ደኣ ኣብአን ተረኺበ ግን እታ ዓዲ እቲኣ ነታ ናተይ ቫዮሌት ስለ ዝገበርኩ ነቲ ኮንስቲቱሽን ናቶም እታ ዜግነተይ ክሕድጉን እዮም ማለት እዩ። ስለዚ ወይ ባዕለይ ክገድፈሎም ኣለኒ ወይ ንሳቶም ክሕድጉን እዮም። ኣብቲ ካልኣይ ዓይነት ናይ ዱዋል ሲቲዘንሺፕ ግን ናይ ሬሲፕሮሲቲ እዩ። ሬሲፕሮሲቲ ማለት እንታይ ማለት እዩ? ክልተ ሃገራት ይሰማምዓ። ዜጋኻን ዜጋይን ኣብ ዓደይ መፂኡ ሙሉእ መሰል ክረክብ፣ ኣባኻ መፂኡ ከዓ ሙሉእ መሰል ክልቲኡ ዜግነት ክረክብ ክኽእል ኣለዎ ኢለን ይፈራረማ። ስለዚ ክልቲአን ኣብ ከምኡ ዝኣመሰለ ቀይዲ እንተገይረን በቲ ቀይዲ ሊሚትድ ትኸውን። ቀይዲ ዘይብሉ እንተ ደኣ ኮይኑ ከዓ እዚ ኣብ ክልቲአን ዝገብሮ ስምምዕ ዝውሰን እዩ። ሕጂ እንታይ ኢና ንብል ዘለና ንሕና ግን ንኤሪትራ ሃገርና ዱዋል ሲቲዘንሺፕ ብፕሪንስፕል የርብሓ እምበር ኣይጎድኣን እዩ። ግን ነቲ ኮንፍሊክት ኦፍ ኢንተረስት ዝበሃል፣ ኮንፍሊክት ኦፍ ኢንተረስት እንታይ ማለት እዩ? ንኣብነት ካብኡ ኮንካስ ኣብ ናይ ፀጥታ ናይ ኤሪትራ ሓላፊ ክትኸውን እንተ ደኣ ኮንካ ንመን ኢኻ ከተገልግል? ነየነይተን ዓድኻ ኢኻ ምስጢር ክትዕቀብ፣ ምስጢር ሃገራዊ ድሕነት ዘመልክቱ ሕቶታት ዘለውሉ ቦታትሲ ነየናይ ኢኻ ተገልግል ንዝብል ኩለን ዓዲ ስለ ዝቕይደኦ ንሕና እንታይ ተሰማሚዕና? ዱዋል ሲቲዘንሺፕ ንኤሪትራን ንኤሪትራውያንን የርብሕ፣ ግን ክኣትውዎ ዘይብሎም ዱዋል ሲቲዘንሺፕ ዝሓሱ ክኣትውዎ ዘይብሎም ቦታታት ግን እቲ ፓርላማ ናይ ኤሪትራ ምስ ተመስረተ ብሕጊ ይቕይዶም ኢልና። ሕጂ እታ ትብላ ዘለኻ መራሕ መንግስቲ ምዃን ድያ፣ ናይ ፀጥታ ሓላፊ ምዃን ድያ፣ ናይ ምክልኻል ሓላፊ ምዃን ድያ፣ ነየኖት ነየኖት ይኽልክል እቲ ሕጊ እቲ ፓርላማ ምስ ተመስረተ ሽዑ ቀይዲ ይገብረሎም። ዱዋል ሲቲዘንሺፕ ግን ንኤሪትራ ይሕግዛ እምበር ኣይጎድኣን እዩ ኣብ ዝብል ግን ምርድዳእ ከም ዝበፃሕና ጥራሕ እየ ከብርሃልካ ደልየ። ታንክ ዩ ሴንጋል። ኣነ እውን ኣብኡ ረዳዳ እየ። ዱዋል ሲቲዘንሺፕ ብዙሕ ክሕግዘና ክእል እዩ፣ ግን ከምቲ ዝበልኩሞ ክሽገጥ ዘለዎ ማዓፁ ክሽገጥ ብሕጊ መገዲ ክሽገጥ ኣለዎ፣ ክዕፆ ኣለዎ ማለት እዩ። ኣብኣ እየ ከዓ ኣነ ዝርዕም። ታንክ ዩ፣ ተመሊሳትለይ ኣላ። ክሳብ ሕጂ ፅቡቕ መገዲ ሒዛ ኣላ። ኣይ ሆፕ ዲስካስ ተገይሩላ ከማን ስፍሕ ዝበለ ርድኢት ክህልወና፣ ብፍላይ እቶም ኣብ ዲያስፖራ ንነብር ህዝቢ ኣብዚ ሕቶ እዚ። ኣነ ናይ መጠረሽታ ሕቶ ደሃይ ኣሎ፣ ተዘይተጋግየ ደሃይ 7 ብደሃይ ገይረ ክዛዝማ እንድሕር ዶክተር ኣፍቂድካለይ። ደሃይ 7 ኣለኻ ዶ? ደሃይ 7 ናትካ ላስት ሕቶ ጌርና ናብ ርእይቶን ለበዋን ክንሰግር ኢና። ደሃይ 7 ኣለኻ ዶ? ሕቶ ኣለካ? ሕቶ ኣለካ? ደሃይ 7 እስማዕ ክህሉ ተስፋ እናገበርኩ፣ ደሃይ እንድሕር ዘይትሰምዓኒ ኣለኻ ወይ ከዓ ሕቶ ተዘይብልካ። ትሰምዓኒ ኣለኻ እንዲኻ? ኖ ኖ፣ ክሰምዓካ ኣይፀናሕኩ። ንበይንኻ ዛረብ ፀኒሕካ ከይትኸውን፣ ሶሪ ኣይተሓዘለይ ደሃይ ሓወይ። ሕጂ ግን ሰምዓካ ኣለኹ። ሕቶ ንዓኻ ሕቶ እንተኾይና ንዓኻ ናይ መጠረሽታ ዕድል ክህበካ ንዶክተር፣ ርእይቶ እንተኾይና ግን ከፋንዎ ተፀበየኒ። ኦራይት፣ ደሓን፣ ምስ እታ ርእይቶስ ሕቶ እንድያ። ጎን ሕቶ ቀፅል። ሕቶ ናይ መጠረሽታ ስኻ ኢኻ፣ ሕቶኻ ኣቕርብ። ኦኬ፣ ክሓትት እየ፣ እዛ ናይ ዝግነት ትብል ርእይቶ እሞ ክህብ። ህዝቢ ኤርትራ ሲ ፈትዩ ኣይኮነን ተሰዲዱ ናብ ደገ መስለኒ። ከም በዓል ደሓን፣ ደሓይ ሓወይ፣ ደሓይ ሓወይ፣ ደሓይ፣ ደሓር ንሳ ርእይቶ ንዓና ነቶም ተሳተፍቲ እንድያ ትምልከት። ኣጋይሽና ኣብኣ መልሲ ሂቦም ኣለዉ እንድዮም። ንሕና ተሳተፍቲ እቲ ርእይቶ ደሓር፣ ደሓር። ሕጂ ኣጋይሽና ከነፋኑ መታን እታ ሕቶ ጥራሕ ኣቕርብ እሞ፣ ደሓር ኣብቲ ናይ ርእይቶ ዘሎ፣ ንሳ ከም ርእይቶ ስፍሕ ዝበለ 7 ደቂቕ ወሲድካ ርእይቶኻ ክትህብ መታን። ሕጂ ግን ነጋይሽና እታ ሕቶኻ ኣቕርበሎም እሞ፣ ብሕቶ መታን ከነፋንዎም፣ ደሓር ኣብ ርእይቶ ክንኣቱ። ኦኬ፣ ከምኡ ኢለ፣ እወ፣ እወ። ኦኬ፣ ሕቶ ናተይ እንታይ እያ? ኣብቲ ቃልሲ ዝነበሩ ሰባት ኣብ ስደት ኣለዉ ምሳና መስለኒ። ስለዚ ህዝቢ ኤርትራ ድማ ፈትዩ ዘይኮነ ተሰዲዱ ሲ፣ እቲ ኩነታት እዩ ተሰዲዱ። ስለዚ እዛ ናይ ዜግነት ሲ፣ ካብ ሕጂ ክንውስና ኢልና ንሓስብ ዘለና ሲ ዓባይ ጌጋ እያ። ህዝቢ ካብ ዝነበረ ይንበር ዓዱ ተመሊሱ ተደልዩ ፕረሲደንት ክኸውን ይኽእል፣ ተደልዩ ናይ ሴክሬት ሰርቪስ ክኸውን ይኽእል። እዚኣ ሲ ካብ ናፃ ሃገር ኣይኮነን ህዝቢ ኤርትራ ዝስደድ ዘሎ፣ ኖ፣ ግር እዩ ዝስደድ ዘሎ። ስለዚ ብሓፂሩ ክንሪኦ ድሕር ንኽእል ኮይና ከማን እቶም ኣብ ስደት ዝነብሩ ኣብቲ ላዕለዋይ ኣካል ናይዚ ዘሎ መንግስቲ ኣለዉ መስለኒ እሞ እዚኣ ክርእይዋ። ቴንክ ዩ። ኦኬ። ዌል፣ ዳርጋ ተመሊሸን እንድየን ማለት እንድየ ትብሎ ዘለኻ፣ እዚ ክበሃል ዝጸንሐ፣ ሓው ሰንጋል ክብሎ ዝጸንሐ እውን ምልሶ እዩ ነዚ ትብሎ ዘለኻ። ግን ክንኣስራ እንታይ ኢና ንብል ዘለና ንሕናሲ፣ ከም ናይ መጽናዕቲ ጉጅለ እንድሕር ኮይኑ፣ ኩሉ ነገርና ብሕግን ስርዓትን ክከይድ ኢና ንብል ዘለና ማለት እዩ። ሕጂ እዚ ጉዳይ እዚ ከዓ ሃገራዊ ጉዳይ እዩ። ብሕግን ስርዓትን ከዓ ክውሰን ኣለዎ። እቲ ክውስኖ ዝግብኦ ኣካል ናይቲ ሕብረተሰብ ማለት እዩ። ናይ ህዝቢ ሕቶ ስለ ዝኾነ ሕጂ ናይ ህዝቢ ሕቶ እዩ። ህዝቢ እዩ ዝምልሶ ከዓ ማለት እዩ። ዜግነት ኣነን ሓው ሰንጋልን ኣብዚ ኮይና ክንውስን ኣይንኽእልን ብዛዕባ ዜግነት ማለት እዩ። እቲ ህዝቢ ከም ኣባላት ናይቲ ህዝቢ ብዛዕባ ጉዳይ ክንዛረብ ንኽእል ኢና፣ ሓሳብ ክነቕርብ ንኽእል ኢና። እቲ ንህቦ ሓሳብ ግን ናይ መወዳእታ እዩ፣ እዚ እሞ እሱ ጥራይ እዩ ኣይኮናን ንብል ማለት እዩ። ከም ሓሳብ ጥራይ እዩ። ከምዚ ሕጂ ሓው ሰንጋል ዝበሎ፣ ተዘራሪቦምሉ ነይሮም ማለት እዩ። ብታታ ክሰርሑ ከለዉ እቲ ዝተዘረበሉ ግን እንታይ እዩ? ሓፈሻዊ ርእይቶ እዩ ማለት እዩ። እሱ መደምደምታ ኣይኮነን። ጽባሕ ንግሆ እንታይ ይገብር? እቲ ህዝቢ እዩ ዝውስን ማለት እዩ። እቲ ፓርላማ ክብል ከሎ እኮ ንሱ ማለት እዩ። ሕጂ ንሕና ግን ምፍቃድን ዘይምፍቃድን እንታይ ኣለዎ ናብ ዝብል ግን፣ እዚ ናይ ኣካዳሚክ ዝኾነ ዲስካሽን ክንገብር ንኽእል ኢና። ርእይቶ እቲ ሰብ ትዛረበሉ ጽቡቕ እዩ ማለት ጽባሕ ንግሆ ብሕጊ ይጸድቕ፣ ግን እቲ ህዝቢ ከዓ ስለ ዝገብሮ ህዝቢ ጽባሕ ንግሆ ከም ርእይቶ፣ ከም ሓሳብ ክቐርብ እዩ። ዱዋል ሲቲዝን ኣብ ኤርትራ ይፈቐድ ዶ ዝብል ናይ ህዝቢ፣ ህዝቢ እዩ ዝውስኖ ሽዑ። ዱዋል ሲቲዝንሺፕ እንድሕር ተፈቒዱ ምስኡ ዝኸይድ ከዓ መሰላት ኣሎ፣ ግዴታታት ከዓ ኣሎ ማለት እዩ። ስለዚ እንታይ እዮም እቶም መሰላት፣ እንታይ እዮም እቶም ግዴታታት ዝብል ሕቶ ከዓ ክምልስ ኣለዎ ማለት እዩ። ስለዚ ሕጂ ከም ዝበሃል ዘሎ፣ እቲ ምፍቃዱ ዘምፅኦ ረብሓ፣ እቲ ምኽልካሉ ዘጉድሎ፣ ዘምፅኦ ጉድኣት፣ እሱ መዚንካ ኢኻ ሕጂ ንሃገር ረብሓ ማእከል ጌርካ ትዛረብ ማለት እዩ። ንሱ ከዓ ከም ትብሎ ዘለኻ ሓውና ብዙሕ ሰብ ተሰዲዱ፣ ብሓይሊ ብጎነፅ ተሰዲዱ። ስለዚ ናይ ደገ ዜግነት ሕጂ እንድሕር ኣሎ ኮይኑ ሲ ፈትዩ ኣይኮነን ዝገብሮ እንዲኻ ትብል ዘለኻ፣ ጽቡቕ። ንሕና እውን እንታይ ኢና ንብል ዘለና? እቲ ዱዋል ሲቲዝን ጽባሕ ንግሆ እንድሕር ሰብ ደልዩ ማለት እዩ። ንምሳሌ ሕጂ ኣሜሪካዊ እንድሕር ኮይኑ፣ ኤርትራዊ ኣሜሪካዊ ማለት እዩ። ጽባሕ ንግሆ ኣሜሪካዊ ምዃን ኣየድልየኒ እንድሕር ኢሉ፣ ናይ ኤርትራ ዜግነት ሕጂ ኮፍ ክብል ይኽእል እዩ፣ ዓዱ ክምለስ ይኽእል እዩ ማለት እዩ። ብዛዕባኡ ዝምልከት እውን ኣቐሚጥና ኣለና እንዲና። ስለዚ ሲ ስደተኛታት ዓዶም ክምለሱ መሰሎም ምዃኑ ኣብቲ መሰረታዊ መትከላት ኣቐሚጥና ኣለና ማለት እዩ። ስለዚ እዚ ሕጂ ኣይባእስን። እዚ ሕጂ ንዓዱ ክምለስ ኢልና ኣለና፣ ክምለስ እዩ። ሽዑ ኤርትራ ኮይኑ ክነብር ይኽእል እዩ። ግን ኤርትራዊ ኣሜሪካ ኮይኑ እየ ዝነብር እንድሕር ደኣ ክብል ኮይኑ፣ ክልቲኡ ዜግነት ሒዙ እቲ ሕጊ ናይቲ ዓዲ ክፈቕደሉ ኣለዎ። ስለዚ እቲ ናይ ኤርትራ ኮንስቲቱሽን ነዚ ዝፈቅድ ክኸውን ኣለዎ። ስለዚ ሕጂ ጽባሕ ንግሆ እቲ ጽቡቕ ነገር እንታይ እዩ? ኮንስቲቱሽን ክሳብ ሕጂ ኮንስቲቱሽን ጽባሕ ክንሰርሕ ከለና ነዚ ጉዳይ እዚ ከም ሓደ ኣርእስቲ ኮይኑ ህዝቢ ወሪዱ ህዝቢ ዘትዩሉ ህዝቢ ውሳኔ ክህበሉ ኣለዎ ማለት እዩ። ሕጂ ክልተ ነገር እዩ። ሓደ ድዋል ሲቲዝንሺፕ ኣይትፈቅድን ክትከውን ትኽእል ኢኻ። ሕጂ ስለዚ እቲ ሰብ ምርጭ ሽዑ እንታይ እዩ ዝኸውን? እንድሕር ኤርትራዊ ክኸውን ደልዩ ነታ ናይ ካልእ ዓዲ ዘላ ሲቲዝንሺፕ ንዓ ሪናውንስ ገይሩ ኤርትራዊ ክኸውን ማለት እዩ። ሕጂ ፀገም የብሉን። ከም ማንም ኤርትራ ከዓ ኣብ ኩሉ ማሕበራዊ ህይወት ናይቲ ዓዲ ይዋሳእ ማለት እዩ። እንድሕር ክኸውን ዘይደለየ ከዓኒ ናይ ኤርትራ ይረኽባን እዩ፣ ኣሜሪካዊ ኣሎ ማለት እዩ። ስለዚ ነታ ናይ ኣሜሪካ ሪናውንስ ክገብራ እንድሕር ደኣ ዘይከኣለ ኤርትራ ኣይትፈቅደሉን እያ። ስለዚ ኣሜሪካዊ ኮይኑ ይነብር ማለት እዩ። ሽዑ እቲ ምርጫ ናይቲ ሰብ እዩ ዝኸውን ማለት እዩ። እንድሕር ድዋል ሲቲዝንሺፕ ፈቂድካ ግን ሕጂ ምስኡ ዝኸይድ ነገር ኣሎ ማለት እዩ። ስለዚ ድዋል ሲቲዝንሺፕ ዝፈጥሮ ፀገማት ኣሎ። እዚ ከም ዝተባህለ ሕጂ እዚ ኮንፍሊክት ኦፍ ኢንተረስት ንክልተ ዓድታት ኢኻ ኣሊጀንስ ናትካሲ ንክልተ ዓዲ እዩ፣ ንኣሜሪካን ንኤርትራን። ሕጂ ኣሜሪካን ኤርትራን ኣብ ውግእ እንተኸዳ ወይ ተተጓነፃሲ ነየነይቲ ዓዲ ኸ ኢኻ ትድግፍ? ንኣሜሪካ ዋላ ንኤርትራ? ሕጂ እዚ ኮንፍሊክት ኦፍ ኢንተረስት ስለ ዝፈጥር እሞ ብኸመይ እዩ እዚ ሕጂ እዚ ዜጋ እዚ ሲ ናይ ክልተ ተኣሽሙ ስለ ዘለዎ ንኤርትራ እዚ ዘገልግል ዋላ ንኣሜሪካ ብዝብል ሕቶ ክመፅእ ከሎ እዞም ብጣዕሚ ተኣፈፍቲ ዝኾኑ ነገራት ኣብኦም ብኸመይ ይዋሳእ ዝብል ሕጂ ሕጊ ናይቲ ዓዲ ተቐምጥ። ስለዚ ድዋል ሲቲዝን ይፈቐድ፣ ግን ከዓ ድዋል ሲቲዝን ዘለዎ ሰብ ኣብዚ ከምዚ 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 ጥራይ ክዋሳእ ዝኽእል ዝብል ሕጊ ኣካል ናይቲ ሕጊ ናይቲ ዓዲ ኮይኑ ይወፅእ እሞኒ እቲ ሰብ ሕጂ ሽዑ ምርጫ ህልዎ ማለት እዩ። ድዋል ሲቲዝን ክኸውን እንድሕር ደልዩ ኣብ ኣየር ክዋስኦ ዝኽእል ህይወት እንታይ ከም ዝመስል ይፈልጥ እዩ ማለት እዩ። እሱ እንዳፈለጠ እዩ ሽዑ እንድሕር ድዋል ሲቲዝን ሒዙ ክነብር እንድሕር ደልዩ ምርጫ ናቱ ይኸውን ማለት እዩ። እንድሕር ዘይደለየ ከዓኒ ናይ ግድን ኣይኮነን ናይ ኤርትራ ሲቲዝን ናይታ ናይ ኣሜሪካ ጥራይ ተድልየኒ እንድሕር ኢሉ ብኣ ክነብር ይኽእል እዩ ማለት እዩ። ዘገድዶ ነገር የለን። እቲ ምርጫ ናይ ናቱ እዩ ዝኸውን። ስለዚ ንሕና ፅቡቅ ኣለኻ፣ እቲ ተገዲዱ ስደት ዘሎ ሰብ ንዓዲ ክምለስ መሰል ኣለዎ ኢልና ኢና። ግን ናይ ካልእ ዜጋ ዜግነት ሕጂ ስለ ዝምለስ ከዓኒ ኣብ ኤርትራ ክኸይድ ከሎ ከም ምንታይ ኢኻ ትወስዶ፣ ከም ምንታይ ኢኻ ትሪኦ ዝብል እቲ ሕጊ ብኸመይ ይሪኦ ዝብል እዩ ሕጂ ዝዛረብሉ ዘለዉ። ስለዚ ብኸምኡ ክኸውን እቲ ኩነታት ናይ ኤርትራ፣ እቲ ታሪኻዊ ኣመፃፅኣ ናይ ኤርትራ ግምት ዘእተወ፣ ስለዚ ብዙሕ ሰብ ክፅገም ስለ ዝኽእል ድዋል ሲቲዝን ሰብ ተተፋቅደ ግን ሰንሲቲቭ ነገራት ማሲ ልጓም ተተገብረሉ ዝሓሸ ናብ ዝብል መደምደምታ ክትከይድ ትኽእል ኢኻ። ምክንያቱ ድዋል ሲቲዝንሺፕ ኣይፍቀድ እንድሕር ኢልካ ሕጂ ሓዲኡ ኢኻ ምረፅ ትብሎ ማለት እዩ። ስለዚ ኤርትራዊነቱ ክገድፍ ኣይደልን ይኸውን። ኣሜሪካ ምዃኑ ከዓ ዝፈጥረሉ ረብሓ ስለ ሕጂ ንረብሓ ገዲፍካ ኤርትራዊ ኩን ትብሎ ስለ ዘለካ እዚኣ ሲ ፍትሓዊት ድያ ናብ ዝብል ክትወስደካ ትኽእል እያ። ንዓ ግምት እቲ ኢኻ እቲ ህዝቢ ድዋል ሲቲዝንሺፕ ክፈቅድ ኣነ ከምኡ እየ ዝብል ማለት እዩ። ድዋል ሲቲዝንሺፕ ክፍቀድ ኣለዎ። ስለዚ ምናልባት ኣብ ኮንፍሊክት ኦፍ ኢንተረስት ኣብ ዝኾነሉ ግዜ ውሕስነት ናይቲ ዓዲ ንምሕላው ስለ ዘድሊ እንታይ እንታይ ኣብ ምንታይ ክዋሳእ ይኽእል ኣብ ምንታይ ክዋሳእ ኣይኽእልን ዝብል ሕጊ ተመርኮሰ ነገራት ክትገብር ትኽእል ኢኻ ማለት እዩ። ጠበብቲ እዮም። እንተ ማለት ፕሬዚደንት ክኸውን ኣይኽእልን ክትብል ትኽእል ኢኻ። ኣብ ሰንሲቲቭ ዝኾነ ናይ ምስ ፀጥታ ምስ ህላወ ዝተተሓሓዙ ኤርያ ትጥርጥሮ ኣለኻ ማለት ኣይኮነን። ግን እቲ ድዋል ሲቲዝን ሽዑ ንክልተ ዓዲ ተኣሽሙ ስለ ዘሎ ኮንፍሊክት ኦፍ ኢንተረስት ባህርያዊ ማለት ሂመን ከምኡ ክህልወካ። ስለዚ ንዕኡ ማለት ናቱ ተኣሽሙ ኣይኮነን ማለት ዘይፍትሓዊ ኣይኮነን። ብክልእ ዝረአዩ ማለት እዩ። በቲ ዜጋ ጥራሕ ዘይኮነ በቲ ኣሜሪካዊ ኤርትራዊ ረብሕኡን ጉድኣቱን ጥራሕ ዘይኮነስ በቲ ሃገር ከዓ ረብሓን ጉድኣትን ርእዩ ከዓ እቲ ሃገር ናቱ ክስታይ ክገብር ኣለዎ እዩ ዝብል ዘሎ እቲ ሓሳብ። ብክልተ ወገን እዩ ማለት እዩ። እወ፣ ኣነ ሆላንዳዊ ስለ ዝኾንኩ ሲ ንዓይ ናተይ ጥቕሚ ዘለዋ እታ ሃገርን ንዓይ ዘለዎ ጉድኣትን ጥራሕ ዘይኮነስ እታ ሃገር እውን ካባይ ጉድኣትን ጥቕምን ክመፃ ዝኽእል ኣብ ግምት የእትያስ ንዑ ዝኸውን ቀጥዕታትን ሕግታትን ኣብ ምግባር። ታንኪዩ። ነዚኣ ክስታይ ክንገብራ። ተወከል፣ ንሕቶ ድዩ ዘለካ ወይሲ ንርእይቶ ኢኻ ኢድካ ኣልዒልካ ዘለኻ? ንርእይቶ ተኾንካ ንክቡራት ኣጋይሽትና ከፋንዎም፣ ንጉጅለ ስኒት ከፋንዎም መታን ሕቶን ርእይቶ እንድሕር ኮይኑ ኦኬ፣ ኣብ ዘለኹም ኣጽንሑ። ሰብ ርእይቶ ኣብ ዘለኹም ኣጽንሑ። ክቡራት ኣጋይሽና ሕጂ እውን ዶክተረ ኤሪ ወለሎ ንጉጅለ መጽናዕቲ ወይ ነዚ ዝኸይድ ዘሎ ቃልሲ ብዝያዳ ሞቴር ክገብሮ ይኽእል እዩ ተባሂሉ ዝኸደ መጽናዕትን ዝቐረበ ሰነዳትን ሕጂ እውን ደጊም ምስ ህዝቢ ርክባት ንክትገብሩ፣ ንህዝቢ ዝያዳ ናቱ ርድኢትን ንቕሓትን ክብ ንክብል ነዚ ዝተኻየደ መጽናዕቲ፣ ብሽም ሕድሪ ጀጋኑን ብሽመይን ብሽም ኩሎም ተሳተፍትን ዕድሜና ኣኽቢርኩም ነዚ ነዊሕ ሰዓታት ዝሃብኩሞ ህዝባዊ ዘተን ሰሚናርን የቐንየልና እንዳበልና ብሽም ኩሉ ተሳተፍቲ፣ ሕጂ እውን ደጊመ ዶክተረ ቅድሚ ናብ ርእይቶን ለበዋን ምእታውና፣ መልእኽቲ ንህዝቢ ኤርትራ፣ እዚ ሰነድ እዚ ብዝሓጸረ መገዲ ኣበይ ክረኽቦ ክእል፣ ከመይ ገይሩ ነዚ ሰነድ እዚ ኣብ ዘለዎ ቦታ ረኺቡ ኣንቢቡ ክካትዓሉ ኣብኡ ርእይቶ ክህበሉ ይኽእል፣ መልእኽትኹም ከተሕልፉ ናይ መጨረሻ ዕድል ክህበኩም ቅድሚ ናብ ርእይቶ ምስጋርና። ዶክተረ ንኣጋይሽና ንዓኹም እቲ መልእኽቲ። ኦኬ። የቐነለ ሓይል መንእሰይ ንሕድሪ ጀጋንና ንኩሎም ሰማዕቲ ከዓኒ ነዚ ግዜ መዲብኩም ኣብዚ ዝገበርኩሞ ተሳትፎ ከመስግን ይደሊ። ሕድሪ ጀጋንና ከዓ ኩሉ ግዜ ትገብሮ መደባት ማለት እዩ። ኣብቲ ኣኼባ እውን ወካሊትኩም ሰዲድኩም እቲ መልእኽቲ ናብ ህዝቢ መሓላልፍኩሞ ኢኹም። ንወካሊትኩም ኣጋጣሚ ኮይኑ ሕጂ ትንሳ ዘላ ተዓዲ እየ ዘለኹ፣ ኣብ መገሻ እየ ዘለኹ ማለት እዩ። ክንራኸብ ኢና፣ ቆፃር ኣለና። እሞ ብሽምኩም ከዓ ከመስግና ይደሊ ንዓኣ ማለት እዩ። ስለዚስ ፅቡቅ ስራሕ ሰሪሓ፣ ናይ ብሓቂ ኣገዳሲ ዝኾነ ታራ ነይርዋ እዩ። ስለዚ ከመስግና ይደሊ ማለት እዩ። ብዝኾነ እንታይ መስለኩም፣ እቲ ብዙሕ ግዜ ስለ እንደጋግሞ እቲ ጉዳይ ተኣሽሙ ኸውን እንድዩ። እዚ ንሕና ንገብሮ ዘለና ሲ ሰብ ክርዳእና ዘለዎ ዝብሎ ማለት እዩ። እቲ መልእኽቲ ንዓና ረስዑና ማለት ሲ ከም ሰባት ኤርትራውያን ዜጋታት ኢና። ሕጂ ብህዝቢ ተገዲስና ፀገም ናይ ህዝብና እንታይ ክንገብር ንኽእል፣ እንታይ ክንሕግዝ ንኽእል ኢልና ኢና እዚኣ ንእሽተይ ነገር ክንገብር ንፍትን ዘለና ማለት እዩ። ሕጂ እቲ ሓሳብ ርኡዩ ማለት እዩ። እቲ ሓሳብ ኣቕሪብናዮ ዘለና ካብ ህዝቢ ዝመንጨወ ሓሳብ እዩ። ከም ክኢላት ንዕኡ መስሪሕና ናብ ህዝቢ ከዓ ነቕርቦ ኣለና። ናይ ህዝቢ ንብረት እዩ ማለት እዩ፣ ንብረትኩም እዩ። ስለዚ ዝኾነ ኣካል ነዚ ንሕና ዘቕሪብና ዘለና ኣብ ኣርባዕተ ሰነዳት ተሰኒዱ ቀሪቡ ዘሎ ሓሳብ፣ ሓሳብ እዩ፣ መንገዲ ካብዚ ዘለናዮ ሕማቕ ህሞት ሲ ናብ ዝሓሸ ህይወት ንኤርትራ ክወስዳ ዝኽእል ኢልና ዝሓሰብናዮ ሓሳብ እዩ ማለት እዩ። እቲ ሓሳብ ግን ሓሳብ ኮይኑ ከይተርፍ ናትኩም ተሳትፎ የድሊ ማለት እዩ። ብግብሪ ባይታ ክትግበር ክኽእል ኣለዎ። እንተዘየለ ሓሳብ ኮይኑ ወረቐት ኮይኑ ዝተርፍ ማለት እዩ። ስለዚ ከምኡ ከይኸውን ናይ ነፍሲ ወከፍ ኤርትራዊ ዜጋ ተሳትፎ ኣብዚ ጉዳይ እዚ የድሊ ማለት እዩ። ብግቡእ ተሳትፎኻ ክትገብር እንድሕር ኮንካ ከዓ ግቡእ ርድኢት ስለ ዘድሊ ብዛዕባ እቲ ሓሳብ እንታይ ማለት ምዃኑ፣ ናበይ፣ ከመይ ዝብሉ ሕቶታት ብግቡእ ክትርድኦምን ክትፈልጦምን ስለ ዘለካ፣ እዚ ሕጂ ናይ ሎም ዝተምህሮ ከዓ ምስኡ ክረ እዩ። ብዛዕባ እቲ ክንገብሮ ዝፀናሕናን ዝገበርናዮን እንታይ ከም ዝመስል ንህዝቢ ንምርዳእ ወይ ከዓ ንህዝቢ መልእኽቲ ንምሕላፍ ኢና ኣብዚ ምሳኹም ውዒልና ዘለና ሎሚ ማለት እዩ። ስለዚ ናተይ ምሕፅንታ እንታይ እዩ ንህዝቢ ማለት እዩ፣ ነቲ ሓሳብ ኣንብብዎ፣ ስምዕዎ፣ ተረድእዎ፣ ብግብሪ ከዓ መታን ክሰርሕሉ ማለት እዩ። ሕቶ እንድሕር ኣለኩም ግዜ ነቲ ሕቶ ክነብርህ ድልዋት ኢና። ስለዚ ብግብሪ ኣብ ባይታ ግን ክትግበር እንተዘይክኢሉ ትርጉም ክህልዎ ይኽእልን ወይ ከዓ ረብሓ ክህልዎ ስለ ዘይኽእል ኣብ ባይታ ክንትግብሮ ኩላህና ሓቢርና ክንቃለስ መታን ነቲ ሓሳብ ብግቡእ ክትርድእዎ እየ ምሕፅንታይ ዘቕርብ ማለት እዩ። ምክንያቱ ብዙሕ ብዛዕባ እዚ ጉዳይ እዚ ዝበሃል ነገር ክህሉ ይኽእል እዩ። ሓበሬታ ዝጎድሎ ድዩ? ነቲ ነቕርቦ ዘለና ብግቡእ ዘይምክትታል ድዩ? ንኻልእ ምክንያታት ድዩ? እቲ ሓደ ሓደ ብዛዕባ እዚ ሕጂ ንሕና ንገብሮ ዘለና ማለት ዘይተወደነን ምስኡ ክኸይድ ዘይክእል ነገራት ብሓቂ ክንብድሆ ክንክእል ኣለና። ምክንያቱ እቲ ሓሳብ ሓሳብ እዩ። ሓሳብ ከዓ ኣብ ሰብ ሰፊሩ እዩ ግብራዊ ዝኸውን። ኣብ ሰብ ንክሰፍር መልክዑ እንድሕር ደኣ ዘቐይር ካልእ ሓሳብ ወይ ከዓ ካልእ ተኣሽም እንድሕር ኣሎ ኮይኑ ብትኽክል እቲ ሓሳብ ኣብ ህዝቢ ክሰርፅ ኣይክእልን እዩ። ስለዚ ኣብ ህዝቢ መታን ክሰርፅ ኩላህና ብቕንዕና ነቲ ሓሳብ ከም ሓሳብ ወሲድና ክርድኦን ኣብ ህዝቢ ከም ዝፀርፅን ክንገብር ኣለና ማለት እዩ። ስለዚ ንኩልኹም ሰማዕቲ ኣብዚ ዘለኹም፣ ንኩሉ ዝሰምዓኒ ዘሎ ሓደራ ዝብሎ ንሱ እዩ ማለት እዩ። ምክንያቱ ንሕና ዘለና ህይወት ኣሕዋት ካበይ ትብገስ መስለኩም? እታ ህልው ኩነታት ናይ ኤርትራ እያ። ህልው ኩነታት ናይ ኤርትራ ኣነ ንዓኹም ክነግረኩም ኣድልኒ። ትርእይዎ ዘለኹም እዩ፣ ትነብርዎ ዘለኹም እዩ። ብጣዕሚ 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 ሕማቕ። እንታይ እሞ ቃላት እውን የለን መግለፂ ማለት እዩ። ፍፁም ብትከት፣ ፍፁም ማሕበራዊ ብትከት፣ ቁጠባዊ ብትከት፣ ፖለቲካዊ ብትከት፣ ፍፁም ብትከት እዩ ኣብ ኤርትራ ዘሎ። ሕግን ስርዓትን ጠፊኡ ንቡር ኣልቦነት ዝነገሰሉ ኩነታት እዩ ዘሎ። እዚ ከዓኒ ንህዝቢ ኤርትራ ኣይበቁዐን። ናይ ብሓቂ ናይ ብሓቂ እዚ። ስለዚ እቲ ዓዲ ሲ ክትህሉ ድያ ኣይትህሉን ኣብ ዝበሃለሉ ደረጃ ወይ ከዓ ናብኡ ዝእምት ኩነታት እዩ ተፈጢሩ ዘሎ። ስለዚ ከም ዜጋ ኣብዚ ዓለም ተወሰነ ዓመታት ኢኻ ትነብር ማለት እዩ። ስለዚ ከም ዜጋ እዚ ዓድኻ ህዝብኻ ከምዚ ዓይነት በደል ክወርዶ ከሎሲ እንኳ ሓንቲ ነገር ክትሮ ትኽእል ነገር ኖ ካልእ መግደፎታ ክትገብራ ትኽእል ነገር ዘይምግባር ንባዕላ ካብቲ ኣብቲ ርእሲ እቲ ህዝብኻ በደል ዘውርድ ዘሎ ኣካል ካብኡ ዘይንእስ እዩ። ምክንያቱ እቲ እንዳሰምዐ ዘፅቅጥ እዩ ዝኸውን ማለት እዩ። ስለዚ ህዝቢ ኤርትራ እውን እዩ ዝብል እቲ ሲ ይጭፍጭፈኒ ኣሎ፣ ይቕጥቅጠኒ ኣሎ፣ እታ ደው ኢልካ ትርእየኒ ዘለኻ ከ እንታይ ኢኻ እዩ ዝብል ማለት እዩ። ከምኡ እዩ እቲ ኩነታትና። ስለዚ ንሕና ብዝተኻእለ መጠን ኩሉ ንኣሽቱ ነገር ዝፈላለ ነገር የለን። ብሃገር እንድሕር ንዛረብ እንድሕር ኣለና ኮይና ብሃገር ኣብ ኤርትራ ዘሎ ኩነታት ንክልወጥ ንቃለስ እንድሕር ኣለና ኮይና ናይ ብሓቂ ዘባእስ ነገር የብልና። እቲ ክሳብ ሕጂ ከበኣሰና ዝፀንሐ ዘይምትእምማን፣ ግሉፅነት ዝጎደሎ ኣካይዳ እዩ። ብትኽክል ንሕና ነብስና ክንምርምር ክንክእል ኣለና። ሱባኤ ክንኣቱ ኣለና። ናይ ብሓቂ ብዘይ ቀልዓለም ነብሲ ክነታልል የብልና። ናብቲ እንድሕር ደኣ ናይ ብሓቂ እቲ ሕማም ናይ ኤርትራ ይሕመና ኮይኑ፣ እቲ ቃንዛ ናይ ኤርትራ ይቐንዝወና እንድሕር ደኣ ኮይኑ፣ ዘደቅስ እኳ ኣይኮነን እኳ። ትረፍ ትኽእሎ ክትገብሮ ትኽእል ነሲ ካልእ እውን ክትገብር ዘገድድ ኩነታት እዩ ዘሎ። ዘይግበር እውን ክትገብር ማለት እዩ፣ ነቲ ህዝቢ ክትሕግዝ ኖ። ንሕና ግን ክንገብሮ ንኽእል ነገር ኮይና ክንገብር ዘይንኽእል፣ ብሓደ ኮፍ ኢልና ዘቲና ንህዝቢ ኤርትራ ዘገልግል ዝኸውን ነገር ክንገብር ከማን ክንምስርሕ ዘይንኽእል ደረጃ፣ ብሓደ ክንቃለስ ዘይንኽእል፣ እዚ ይከኣል እዩ፣ ዝፈሊ ነገር የለን። ስለዚ ንሕና ካበይ እያ ትጅምር? ካብ ነብስኻ እያ ትጅምር። ንኩሉ ኤርትራዊ እዩ እዚ መልእኽቲ፣ ንኩሉ ኤርትራዊ ካብ ነብስኻ እያ ትጅምር። ንነብስኻ ሕተታ። እዚ ብኤርትራ ዘሎ ኩነታት ንቡር ድዩ ኢልካ ሕተት፣ ካብኡ ተበገስ። ህዝብኻ እዩ፣ ኣብኡ ዘለኻ ኣብኡ ኣለኻ ትነብሮ ኣለኻ፣ ኣብ ደገ ዘለኻ ከዓ ህዝብኻ እዩ። ህዝብኻ፣ ሓውኻ፣ ሓፍትኻ፣ ኣዴኻ፣ ዓድኻ፣ እዚ እዩ ኖ። ስለዚ እዚ ሲ ቅቡል ነገር ኣይኮነን እንድሕር ደኣ ትብል ኮንካ፣ ቅቡል ነገር ዘይኮነ ነገር ኣብ ህዝብኻ ክኸውን ከሎ እንታይ ትገብር፣ እንታይ ይገብር ኣለኹ ኢልካ ነብስኻ ክትሓትት እዩ ዘለካ። ናይ ብሓቂ ሰብ ሲ ሰብ ዘብሎ ንሱ እዩ ማለት እዩ። ስለዚ ሲ ከም ሰባት ክንሓስብ ክንክእል ኣለና። ኣብ ህዝብና ዝወርድ ዘሎ በደል ስቕ ክንብል ኣይንኽእል ኢና። ኣብ ጎንና ይወርድ ስለ ዘሎ ከቆንዝወና ይግብኦ ማለት እዩ። እንድሕር ተቐንዚኻ ከዓኒ መፍትሒ ተናዲ ኢኻ። ስለዚ መፍትሒ ነናዲ፣ ስለዚ ካብ ነብስና ንጀምር። ስለዚ እንታይ ኣነ ክገብር ዝኽእል? መን ኣሎ ከምዚ ናተይ ከዓኒ ዝሕሞ ዘቆንዝዎ እሞ ሓቢርና እንታይ ክንገብር ንኽእል ኢልካ ክትሓስብ ኢኻ ዘለካ ማለት እዩ። ኩላህና ከምኡ ኢና። ስለዚ ስኒት ናይ መፅናዕቲ ጉጅለኻ ከምኡ እዩ ዝብል ዘሎ። ስለዚ እዚ ሕጂ ዘሎ ቅቡል ነገር ኣይኮነን። ስለዚ እዚ ክቕየር ኣለዎ። ክቕየር ኮይኑ ከዓኒ እንታይ ክግበር ከም ዘለዎ፣ እቲ ፋሕ ኢሉ ደንበ ተቃውሞ ከመይ ገይሩ ክጥርነፍ ይኽእል፣ ኣብ ምንታይ ክጥርነፍ ይኽእል፣ በየናይ ኣገባብ ክጥርነፍ ይኽእል ዝብል ሓሳብ እዩ። እቲ ኣርባዕተ ሰነዳት ነዚ ነፅር እዩ ማለት እዩ። ስለዚ እቲ ሰነዳት ኣብ ማሕበራዊ ሚድያ ኣለኩም፣ ኣንብብዎ፣ ተረድእዎ። ሕቶ ዘለኩም ከዓኒ ሕቶኹም ናባና ተቕንዕዎ ትኽእሉ ኢኹም። እዚ ንሓባር እዩ፣ ናትኩም እዩ፣ ካብ ህዝቢ ብህዝቢ ናብ ህዝቢ እዩ። ስለዚ ኣብ ቀፃሊ እንዳማዕበል እንዳማዕበል ዝኸይድ ነገር ምዃኑ፣ እዚ ናይ መወዳእታ ከም ዘይኮነ፣ እዚ ናይ መወዳእታ ከም ዘይኮነ፣ እንዳዓበየ እንዳዓበየ ዝኸይድ፣ ዘይጠቅም እንዳጓሓፈ፣ ዝጠቅም እንዳኣከበ፣ ዘይተጠርነፈ እንዳጠርነፈ ዝኸይድ ምዃኑ፣ ናይ መወዳእታ ከም ዘይኮነ። ስለዚ ኩሉ ኣካል ከዓ ተራ ከም ዘለዎ ንኩሉ ዝሓቁፍ ምዃኑ ሕማቅ ሓሳብ ዝበሃል ነገር የለን። ከመይ ጌርካ ኢኻ ትምስርሖ እዩ እምበሪ ሕማቅ ሓበሬታ ሕማቅ ሓሳብ ዝበሃል ነገር የለን። ከመይ ትርኢ ፐርስፐክቲቭ ከመይ ናትካ ረኣያ እዩ እምበሪ ሕማቅ ዝበሃል ነገር የለን። ስለዚ ብንፅህና ብቅንዕና እንድሕር ንገብሮ እንድሕር ኣለና ኮይና ኩሉ የእቲና ሓዋዊስና ናይ ሓባር ቅጫ ሰንኪትና ሓቢርና ክንብል ንኽእል ኢና። ናይ ሓባር ገዛ ንስራሕ ኢና ንብል ዘለና። ከመይ ጌራ እታ ገዛ ትስራሕ ከዓኒ ኣብቲ ተቐሚጡ ዘሎ ንዕኡ ምድጋም ከይኸውን ማለት እዩ። ስለዚ ሕጂ እዚ እዩ ንሕና ድልየት። ንሕና ሲቪክ ማሕበር ኣይኮንና፣ ናይ ፖለቲካ ማሕበር ኣይኮንና፣ ዋላ ሓንቲ ካልእ ጥሙሓት የብልና። ኣይንፋለጥን ዝነበርና ሓሳብ ዝጠርነፈና ምዃኑ ህዝቢ ኤርትራ ክስተባህለሉ ዘለዎ ኮይኑ ይስማዓኒ ማለት እዩ። ስለዚ እቶም ሓደ ሓደ ነገራት ዝለዓሉ ንዓና ዝበቕዑ ከምዘይ ማለት ንዓና ዝምልከቱ ከም ዘይኮኑ፣ ምክንያቱ ሕጂ ኣብ ክትዕ ዝቐርብ ንሕና መን ሓላፍነት ሂብኩም እዩ፣ መን ማንዴት ዝሃበኩም ኣሎ ዝበሃል ይኹን፣ ንሕና ከም ዓንቀፍቲ ገይሩ ክቐርብ ዝኽእል እዚ ኩሉ ግጉይ እዩ። ሰባት እቶም ከምኡ ትብሉ ሓበሬታ እንድሕር ዘይብልኩም ኮይኑ ከምኡ ትብሉ፣ መረዳእታ ዘይብልኩም እንድሕር ደኣ ኮይኑ ከምኡ ትብሉ፣ ዶኮመንታትና ኣሎ፣ ቪድዮስ ኣሎ፣ ኦዲዮስ ኣሎ፣ ግዜ ወሲድኩም ስምዑ። ንሕና እንታይ ንገብር ከም ዘለና ትረዱ። ናይ ብሓቂ እንድሕር ካብ ዘይምርዳእ እንድሕር ኮይኑ እቲ ከምኡ ዓይነት ኣበሃህላ ዝቐርብ ማለት እዩ። እንድሕር ደኣ ማለት ተረዲእኹም ኮንኩም ትብልዎ ዘለኹም ከዓ ከምኡ ኣይብልን፣ ግን ከምኡ እንድሕር ኮይኑ ከዓኒ እሞ እንታይ የርብሕ? ነንሕዴና ምትዕንቓፍ እንታይ እዩ ዘርብሕ? ንህዝቢ ኤርትራ እንታይ እዩ ዘርብሖ? ስለዚ እዚ ከዓኒ እቲ ህዝቢ፣ እቲ ዝበዝሕ ህዝቢ ክፈልጦ ኣለዎ። ብትኽክል ተረዲኡ ከምኡ ዝገብሩ ዘለዉ ይዓ ክብሎም ክኽእል ኣለዎ እምበር ንሕና ነዕንቅፎ ሰብ የለን። ሓሳብ ኢና ነመንጩ ዘለና። እቲ ሓሳብ ከዓኒ ሓሳብ እዩ። ስለዚ እቲ ሓሳብ ተተቐበልካ ትጥቀመሉ፣ ተዘይተቐበልካዮ ከዓኒ ትገድፎ እምበር ምስ ዝኾነ ዘባእስ ምኽንያት የብልና፣ ዘዕንቅፎ ነገር የብልና። እዚ ናይ ይኣክል ምንቅስቃስ ዝበሃል ንሕና ህዝቢ ተወዲቡ ህዝቢ ተንቀሳቂሱ ክቃለስ እናበልና ሲ ናይ ይኣክል ምንቅስቃስ ንሕና ክንዕንቅፍ ኣይንኽእልን ኢና። ትገርመኒ ነገር ተልያ ከዓ ከማያ በየና ትመፅእ እዛ ዘረባ እዚኣ ሕጂ ዘይትርድኣኒ ናይ ብሓቂ። ንሕና ህዝቢ ተላዒሉ ክጥርነፍ ኣለዎ፣ ተጠርኒፉ ክቃለስ ኣለዎ እንዳበልና ሲ ህዝቢ ተላዒሉ ክቃለስ በለስ ንሕና ክነዕንቅፎ በየን እዩ? በየናይ ሎጂክ፣ በየናይ ተኣሽም ዝመፅእ? ናይ ብሓቂ ከምኡ ከም ዘይኮነ ህዝቢ ኤርትራ ክፈልጥ ኣለዎ። ማለት ንሕና ከምኡ ከም ዘይኮንና ማለት እዩ። እቲ ካልእ ዝመፅእ እዚ ዝቃፃ ከዓ ናይ 97 እንዶ እዚ ገለ ገለ ዝበሃል እዚ ከዓ ንዓይ ጓል ዘረባ እዩ። ምክንያቱ ንሕና ኮንስቲቱሽን ኣይፀሓፍና፣ ብዛዕባ ኮንስቲቱሽን ሰብ ሕጂ እዚ ደዚ ይኹን ኢልካ ሕጂ ጓል ዘረባ ኣምፂኻ ነቲ ንብሎ ዘለና ንሕና ንብል ዘለና ንፁር እዩ። እዚ ብኤርትራ ዘሎ ዘይንቡር ኩነታት እዩ። ስለዚ ነዚ ዘይንቡር ኩነታት ናብ ንቡር ክተሰጋግሮ ተኾንካ ብሓደ መዓልቲ ዝኾነ መሰጋገሪ መድረኽ የድሊ። ስሩዕ ዝኾነ መሰጋገሪ መድረኽ፣ እቲ መሰጋገሪ መድረኽ እዩ ከዓ ንኩሉ ነቲ ዝመፅእ ዝውስን። ስለዚ ስሩዕ ዝኾነ ናይ መሰጋገሪ መድረኽ ብሕጊ ዝግዛእ ንመሰጋገሪ መድረኽ ሰብ ከም ድልያቱ ከም ፍንትኡ ዝገብሮ ዘይኮነሲ ብሕጊ ኣብ ህዝቢ ሓይሊ ዝተሰረተ ብሕጊ ዝምራሕ መሰጋገሪ መድረኽ የድሊ። ስለዚ ነቲ መሰጋገሪ መድረኽ ዝገዝእ ከዓኒ እዚ እዩ ማለት ብሕግን ስርዓት ንብሎም ከለና እንታይ እዮም እቶም ሕግን ስርዓትን እሱ ከዘራርብ ይኽእል እዩ። ዝጎድል ዝምላእ ዝበሃል ዝነበረ ማለት እዩ። መን ይሳተፍ መናትን እንታይ እንታይ እዚ ቴክኒካል ዝኾነ ነገራት እዩ። ከም ሓሳብ ከም ኣካይዳ ከም ሜላ ግን ብሕጊ ዝግዛእ ናይ መሰጋገሪ መድረኽ የድሊ። ኣብቲ መሰጋገሪ መድረኽ እዩ ከዓ ብዛዕባ ቀዋሚ ዝኾነ ኮንስቲቱሽን ወይ ቅዋም ዝዝረበሉ ማለት እዩ። ስለዚ ሽዑ ንዝዝረበሉ ዘረባ ሕጂ ምፂኻ ኣብቲ ናይ ሓባር ቃልሲ ክንፈጥረሉ ንገብሮ ዘለና ቃልሲ ቅድሚት ኣምፂኻ ብዛዕባ እዚ ተኣሽሙ ምግባር ነቲ ጉዕዞ ስለ ዘዳኽሞ ናይ ብሓቂ ማለት ክነስተባህለሉ ይግባኣና፣ ክንቃለሶ ከዓ ይግባኣና በሃላይ እመኒ። ናይ ሎሚ በዚ ክውድእ ይደሊ። የቐንየለይ ነዚ ዝሃብኩምኒ ዕድል። ሕጂ እውን ደጊመ ንሕድሪ ጀጋንና ንኩልኹም ሰማዕቲ ብሓፈሻ ከዓ ንህዝቢ ኤርትራ ከዓ ከመስግን ይደሊ። የቐንየለይ። ኣብዚኣ ወዲአ ኣለኹ። መን ኢኻ ትብላ ሓፍትና ኣበባ እንድሕር ኣልያ ክትምልኣሉ ትኽእል ነገር እንድሕር ኣሎ ፅቡቕ ማለት እዩ። ምናልባት ስራሕ ኣብ ገሸ ኣላ ድያ የላ ኣይፈለጥኩን፣ ግን እቲ ዕድል ንዓኣ ክህባ እሞ እንድሕር ንሳ ዘየላ ግን ናባኹም ክመልሳ እታ ማይክ። የቐንየለይ ከዓኒ ክሰምዓኩም እየ። የቐንየለይ ሓይሊ መንእሰይ። ታንኪዩ ዶክተር፣ ንሕና እውን የቐንየልና፣ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተሳተፍቲ ናይዚ ገዛን ሰማዕትና ኣብ ስኒትና.com ፕሉስ ኣብ ሕድሪ ጀጋኑና ፌስቡክ። ሃይለ መንእሰይ ወፂኻ ኣቶ ሃይለ መንእሰይ። ኦኬ። ኣራይ፣ ታንክ ዩ። የቐንየልና። ያ፣ ኣጋጣሚ እታ ማይክ ናትኹም እንድያ ትገብር። ኣብ ርእይቶ ክንከይድ ኢና ግን ቅድሚ ሃይለ መንእሰይ። ኦኬ፣ ናባኻ መድረኽ ሃይለ መንእሰይ ኣትዩ ኣሎ። ኦኬ፣ ታንክ ዩ ዶክተር፣ ታንክ ዩ። ታንከይ ተላዒላ ዶ? ናይ 88 እያ፣ ተጸመምዋ። ናይ 88 እያ፣ ናይ ናደው ታንክ እያ። ስጋብ ሕጂ ትቃለስ ኣላ፣ ትቃለስ ኣላ ንስለ ህዝብን ምስ ህዝብን። ሶሪ፣ እቲ ናታ በንዚን እንዳሓደስናዮ ድምፂ ትገብር እያ ሓደ ሓደ ግዜ። ዶክተር፣ ሕጂ እውን ነቲ ዕድል ዝሃብኩምና ብሽም ሕድሪ ጀጋኑና፣ ብሽም ኩሎም ተኸታተልትና እንዳመስገና፣ ኣብ ቀጻሊ እውን እዚ መጽናዕቲ እዚ ብዝያዳ ኣብ ኢድ ህዝቢ በጺሑ፣ ህዝቢ ተኻቲዕሉ፣ ርእይትኡ ዝህበሉ መድረኽ ናይ ግዜ ሕቶ እውን ስለ ዝኾነ፣ ደኺምና ከይበልኩም፣ ካብተን ዘለዋኹም ግዜ ኣጽቢብኩም፣ ከይተሓለልኩም ዕድመ ምስ እንገብረልኩም፣ ሕጂ እውን ኣብ ገዛ ሕድሪ ጀጋኑና ነዚ መጽናዕቲ እዚ ብዝያዳ ናብ ህዝቢ ክበጽሓሉ ዝኽእል መገዲ ክትጥቀሙ፣ ንእግሪ መገደይ እንዳተማሕጸንኩ፣ ንናይ ርእይቶን ናይ ለበዋን ዘሎ መድረኽ ክንከፍቶ ኢና። ኣጋይሽትና በዚ ኣጋጣሚ እቲ ናይ ሕቶ ዛዚምና ኣለና። ኣብ ሪጋ ዘለኹም ሓንሳእ እተን ካባታት ናብ ላውንደሪ ክንመልሰን፣ ናብ ላውንደሪ ክንመልሰን፣ ክትኣብየኩም ትኽእል እያ። ቀይሕ ነዊሕ ስለ ዝጸናሕኩም፣ ቀይሕ ካባ ተኸዲንኩም ስለ ዝጸናሕኩም ተወከል ኣለኻ። መጀመርታ ሃገረይ፣ ደሃይ እንተ ኣብያትኩም ማይክ ወጺኹም እተው፣ ወጺኹም እተው። እንተዘይኮነ ኣነ ዋላ ከለኹ ፈትንዋ፣ ብቴሌፎን እንተዘይኣተኹም፣ 7 ደቂቕ ክሳብ 10 ደቂቕ ዘሎ ግዜ ናይ ርእይቶ ለበዋ፣ ማዕዳ ምኽሪ ንናይ ሎሚ ኣጋይሽና ክንህብ ንኽእል ኢና። ታንክ ዩ። ወላ ሓደ ሰብ ቀይሕ ስለ ዘይብሉ ኣብ ሪጋ ኣለኹም ክትዛረቡ ንትደልዩ፣ ሪጋ ሒዝኩም ቀይሕ ዘለኩም መስለኩም ኣሎ፣ ወይ ማይክ ፈትንዋ ወይ ከዓ ወፂኹም እተው። እንድሕር ኣብያትኩም ማይክ ክትሕዝዋ ወፂኹም እተው። ምሳና ንነዊሕ ኣብዚ ገዛ ተሳተፍቲ ዝኾንኩም ብፍላይ ፕሊስ ወፂኹም እተው። ምኽንያቱ ፀገም እንድሕር ገይራትልኩም ጃስት ወፂኹም እተው and then it will work። ክትሰርሕ እያ፣ ክትሰርሕ እያ። እስከ መፂኹም ተለኹም ታንክ ዩ። ሕጂ እውን ደጊመ ዶክተረ ን ሴንጋል ን ኤሪ ወለሎ፣ ነቲ ናይ ሎሚ ዝሃብኩምና ሰሚናር፣ ናይ ሎሚ ዝነበረ ዘተ ኣብቲ መጽናዕቲ ዝተመርኮሰ ብፍላይ ቀጻሊ እዩ። ቀጻሊ። ሃገረይ ኣለኻ ዶ? ማይክ ንዓኻ። ሃገረይ 61 ተመሊስካ ኣለኻ። ማይክ ንዓኻ። ኣለኹ፣ ኣለኹ። ይስማዕ ኣለኹ ድየ? ዌልካም፣ ትስማዕ ኣለኻ። ብድሕሬኻ ሪጋ ንዝሓዙ፣ ኣነ ነይረ ሓይሉ መንእሰይ። ኣነ ነይረ ቀዳማይ። ደሓን ሓሊፈካ ኣለኹ፣ ተወከል። ተወከል፣ ሓሊፈካ ኣለኹ። ኩልኹም ነርኩም። ሕጂ መጺኹም ኣለኹም፣ ትስምዑ ኣለኹም፣ ድምጽኹም ጽቡቕ ኣሎ። 7 8 ደቂቕ እንዳተቓባበልኩም ከም ተጻወትቲ ኩዕሾ ከም ናይ ጆከር ግበርዋ። ርእይቶኹም ምስ ሃብኩም ድሕሪኹም ዘሎ እንዳቐበልኩም ክንከታተል ኢና ብጽሞና። ኦኬ፣ የቐንየለይ። ይስማዕ ተልየ እስከ ሓደ ሓደ በሉን እሞ ሓደ ሓደ ምስ ወረደ ሓይሊ መንእሰይ እንድሕር ስማዕ ኣለኹ ማለት እዩ። ኦኬ፣ የቐንየለይ። ንኹላኩም ሰማዕቲ ሰላም ሰላም ካብ ላዕሊ ስጋዕ ታሕቲ። ከምኡ ድማኒ ነዚ ሕድሪ ጀጋኑ እቲ ኣከራኻሪ ዝኾነ፣ ወይ ድማኒ ህዝቢ ክዛረበሉ ኣብ ዝጀመረ ግዜ ኣብ ሰዓቱን ኣብ እዋኑን እንዳምጻኹም ነቲ ዛዕባታት ከምዚ ጌርኩም ምርዳእኩም፣ ናይ ብሓቂ ዓብይ ቃልሲ ክትገብሩ ስለ ዘለኹም፣ የቐንየልና ክብለኩም ደሊ። ካብ ነብሰይ ንኹሉ ወኪለ ምስጋናይ ክሕልፈልኩም ደሊ። ከምኡ ድማኒ ነዚ ናይ ስኒት ግሩፕ፣ ናይ ብሓቂ ግሉጽ ዝኾነ፣ ብጽቡቕ ኣረዳድኣ ንህዝቢ ዘረድእዎ ዘለዉ እውን ምስጋናና ናይ ብሓቂ ደስ ይብለኒ። በስ ኣነ እንታይ ክብል ደልየ፣ ህዝቢ ኤርትራ ስኒ ከም ህዝቢ ጥቕሙ ጉድኣቱን ዝፈልጥ ህዝቢ እዩ እንዳበልና ከለና፣ ሓደ ሓደ ግዜ ግን መን ወኪልኩም እዩ ከም ትፅሕፉ ዘለኹም ወይ ድማ መን ወኪልኩም እዩ መምርሒ ትፅሕፉ ዘለኹም ዝበሃል? ኣታ ትሓትት ዘለኻ ኸ መን ይወኪልካ ክትሓትት? እሶም ስኒ መን ወኪሉ ክትሓትት ተሊኻ መን ወኪልካ እዩ ንስኻ ንዕኦም ክትሓትት? ስለዚ ከምዚ ጌርና ንረዳእ እዩ። ኩሉ ግዜ ዘረባ ክኢለ ኢልካ ንሓደ ዝሰርሐ ንምትዕንቓፍ ግበሩ ኢልኩም ንመን ወኪልኩም ኢኹም ዝበሃል ዘረባ የለን። ኣብ ሃገር እጃምካ ከተበርክት ደሊ ኩሉ ወዲ ሃገር ከበርክት እዩ ጥራይ ዘለዎ እየ ዝብል። ሕጂ ኣነ እንታይ እየ ክብል ደልየ፣ ሓንቲ ንእሽቶ ጥምላትኒ፣ ወላ ነዚ ሕድሪ ጀጋኑና እውን ትበቅዕ ኣይኮነትን፣ ወላ ነቶም ከነመስግኖም ደሊና ዘለና ነዚ ናይ ስኒት ስታዲ ግሩፕ ዝብል እውን ንዕኦም እውን ኣይትበቅዕን እያ። ንምንታይ ብቐዳማይ ሓንቲ ንእሽተይ ግጥሚ ገይረስ ኳሌታ ዶ መልጎምያ ዶ ኢሎም እንተኣሽሙ ገይሮም። ኣንታ እሞ ከምታ ናተይ እሞ ግበር፣ ሽዕኡ መልጎም ድያ ኳሌታ ክንወዳደር ኣነ ንስኻን ክብሎም ደሊ ማለት እዩ። ደሓን ጸገም ኣይኮነን። ጃካ ከዲንካ እንድሕር ኣምፂኻያ ጸገም ኣይኮነን። ጃካ ከዲንካ ኣምፂኻያ ኣለኻ። ጃካ ከዲንካ ኣምፂኻያ ኣለኻ፣ ጸገም ኣይኮነን። ኦኬ፣ ኦኬ። ኣንተ ወይ ጽዋዓኩም ነይረ ነዞም ስነ ጥበባውያን ገጠምቲ ዘየምቲ ጽዋዓኩም ነይረ። እወ፣ በስ ኣነ ስማዕ፣ ብድሕሪ ኣነ ገጢመያ። ኣጋይሽ ክመፁ ከለዉ ንስኹም ኣብኡ ከለኹም ዕዱማት ኢኹም። ኩሉ ሻዕ ጋሻ ክመፁ ከሎ የቐንየልና፣ የቐንየልና። ሕጂ ከማን ብድሕሪ ኣነ ገጢመያ። ሕጂ ከማን ቀዳማይ ርእይቶ ወሃባይ ስለ ዝኾንካ ነቲ ዓንተወይ ዝጠለብክዎ ኣብ ናይ ዕረፍቲ ግዜ ናይ ኣጋይሽና ስነ ጥበባውያን በጃኹም ባየ ዝበልክዎ መፂኻዮ ስለ ዘለኻ ፐርፌክት እዚኣ። ሕጂ ከማን ንኻልእ ግዜ ከተሓሳስበካ ድልየ፣ ንኻልእ ግዜ ሲ ኣጋይሽ ክህልውና ከለዉ ክደልየካ እየ። ሃገረይ 61 ኣብ ግምት ከተእቱ ኢለ። ጎኦን ቀጽል ክቡር ሓወይ። ኦኬ፣ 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 የቐንየለይ ሓይሊ መንእሰይ። ድገርመካ ድማስ ኣነ ነዛ ገጥሚ ዝገጠምክዋ ድሕሪ እቲ እስኻ ፃውዒት ምስ ገበርካ፣ ነዞም ሰባት እዚኣቶም ከ ኣኹም ክንብሎም ኣይከኣልናን፣ ዓቕምና ክንገብር ኣይከኣልናን። እስከ ገለ ክብል ድማ ኣነ ንእሽተይ ወላ ትኹን ብግጥሚ ገይረ እስከ ከሰንያ ዝብል እንተ ኣስሚዐ ገይረ ኣብታ ግጥመይ ክኣቱ እየ። ስኒት የቐንየልና መጽናዕቲ ዝገበሩ ንኹሉ ኤርትራዊ ኣብ ሓደ ኣሕቢሩ ሕብርታት ኤርትራ ኣብ ቅድሚት ኣንቢሩ ክብሪ ይሰማዕኩም ታሪኽ እዩ ተገይሩ። ኩልና ንሰዓቦ ሰናይ ተግባር ካብ ኮነ መድረኽ ተኸፊቱ ኩልና ንኽሳነ እጃምና ነበርክት ብሓደ ንኹነ። ሰብ ዓቕሙ እዩ ዝገብር ታሪኽ ንኸይሓቶ ዓቕሙ ዝፈቐዶ ኩሉ ከበርክቶ ኣብ ህዝቡ ወሪዱ ከህፍትሞ ብሕቶ መድረኽ ዲሞክራሲ ክተኽለሉ ባይቶ። ኣብ ትማሊ ኣይንንበር ናይ ሎምን ጽባሕን ግቡእና ንግበር ወጊድ ንጉርሕን ሽርሕን ህዝብን ሃገርን ቀልጢፍና ነድሕን፣ ህዝብን ሃገርን ቀልጢፍና ነድሕን። የቐንየለይ ንእሽተያ ግን እስከ ዓቕምና ንምግባር ተባሂሉ። የቐንየለይ ክቡራት ኣሕዋት። ድገማ፣ ድገማ። ንእሽተይ እንድሕር ኮይና ደጋጊምካ ኢኻ ተስተማቕራ እሞ ደሓን ድገማ። ኦኬ፣ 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 ክደግማ። ኦኬ። ስኒት የቐንየልና መጽናዕቲ ዝገበሩ ንኹሉ ኤርትራዊ ኣብ ሓደ ኣሕቢሩ ሕብርታት ኤርትራ ኣብ ቅድሚት ኣንቢሩ ክብሪ ይሰማዕኩም ታሪኽ እዩ ተገይሩ። ኩልና ንስዓቦ ሰናይ ተግባር ካብ ኮነ መድረኽ ተኸፊቱ ኩሉ ንኽሳነ እጃምና ነበርክት ብሓደ ንኹነ። ሰብ ዓቕሙ እዩ ዝገብር ታሪኽ ንኸይሓቶ ዓቕሙ ዝፈቐዶ ኩሉ ከበርክቶ ኣብ ህዝቡ ወሪዱ ከህፍትሞ ብሕቶ መድረኽ ዲሞክራሲ ክተኽለሉ ባይቶ። ኣብ ትማሊ ኣይንንበር ናይ ሎምን ጽባሕን ግቡእና ንግበር ወጊድ ንጉርሕን ሽርሕን ህዝብን ሃገርን ቀልጢፍና ነድሕን፣ ህዝብን ሃገርን ቀልጢፍና ነድሕን። የቐንየለይ። ታንክ ዩ ሃገረይ 61። የቐንየልና። የቐንየለይ። ሕጂ ናይ ሕድራኑ ኣብ መደብ ናይ ኣጋይሽ ተመዝጊብካ ኣለኻ። መደብ ኣጋይሽ ክህልወና ሓይሊ መንእሰይ ክደልየካ እዩ፣ ሕድሪ ጀጋኑና ክደልዩካ እዮም። ኣብ ኣጋይሽና ዝመፀሉ ከምዚ ዓይነት ስነ ፅሑፋት ቅድሚ ኣጋይሽና እውን ዋላ ደልየ ክሕብረካ እየ። ከምዚ ዓይነት ስነ ፅሑፍ ቀሪብካ ክትፀንሕ ነቲ መደብ ዝመስል ነቲ መደብ ዘሰኒ ስነ ፅሑፋት እናቐረብና ዋላ ሙዚቀኛታት ምሳኻ ከነምፅእ ኢና። ኩሉ። ኦኬ፣ ኦኬ፣ ክቡር ሓወይ፣ ንሕና ኣብ ዝበልኩምና ግዜ ዝበልኩምና ክንገብር፣ ግቡእና ናይ ቃልሲ ክንገብር ኣነ ድልው ኣለኹ ብነብሰይ። የቐንየለይ። እዚኣ ኸዓ ሓንቲ ካብተን ዓበይቲ ናትካ ዓቕሚ ወይ ተውህቦ፣ ክኽበር ዘለዎ ጥራሕ ዘይኮነሲ ክተባባዕ ዘለዎ እውን ስለ ዝኾነ፣ ካብቲ ንሰርሖ ዘለና ስራሕ ዘይነኣኣስ ስለ ዝኾነ፣ ኣጋይሽ ክንዕድም ከለና ፕሊስ ነዚ ናትካ ተውህቦን ዓቕምን ናይ ስነ ጽሑፍ ምሳና ኮንካ ክትጥቀመሉ፣ ኣጋይሽ ክንዕድም ከለና ነቲ ናይቲ ሎማዓንቲ መደብና ዝመስል ስነ ጽሑፍ ቀሪብካ ክትጸንሕ ዓቕምን ተውህቦን እውን ስለ ዘለካ፣ ብሓንሳእ ኮይና ስራሕ ከነሰላስል ካብ ዝብል ስለ ዝኾንኩ፣ ነብስኻ ከም ቲም ናይ ገዛ ሕድሪ ጀጋኑና ጌርካ ውሰዳ። ዋላ ንጽባሕ ተቐረበላ ኣጆኻ። ጽባሕ እውን ኣጋይሽ ጋሻ እውን ስለ ዘለና፣ ክቡር ሓወይ፣ ኣብቲ ሎቢ ኣብ ላዕሊ ኣብቲ ባነር ጋሻ ኣለና ጽባሕ፣ ኣርእስቲ ናቱ እውን ተጻሒፉልና ኣሎ። ነቲ ናቱ ርእስቲ ወሲድካ፣ ጋሻና ኣብ ጉግል ደሊኻ ኣብቲ ፌስቡክ ተጠቂዑ ስለ ዘሎ ናይ ሕድሪ ጀጋኑና፣ ነቲ ናይ ጽባሕ ዝኸውን መደብ ዝመስል መደብ ስነ ጽሑፍ ቀሪብካ ክትጸንሕ፣ ከም ኣካል ናይ ገዛ ሕድሪ ጀጋኑና ጌርካ ነብስኻ ወሲድካ፣ ናይ ሓባር ቃልሲ ስለ ንኸይድ ዘለና፣ እንዳተመላላእና እውን ስለ ዝኾንና፣ ስነ ጽሑፍ እውን ኣካል ቃልሲ ሕብረተሰብና እዩ። So you are part of ነቲ ንኸዶ ዘለና ቃልሲ። ካብ ጽባሕ በጃኻ ኣባል ናይቶም ኣጋይሽ ኢኻ። በቲ ናትካ ተውህቦ ስነ ጽሑፍ፣ ንእግሪ መገዲ ብኣኽብሮት ዝዕድመካ ዘለኹ ክቡር ሓወይ ሃገረይ 61። ታንኪዩ። ኣብ ሪጋ ዘለኹም ናብ ርእይቶ ክንከይድ ኢና። ከምኡ እውን ከማኻ ብጾትካ፣ ከማኻ ከምኡ እንዳገበርካ ዓዲምካ ናይ ሓባር ስራሕ ከኣ ሒዝኩም ትመጹሉ ኣፍ ደገ ንኽኽፈት እስኹም ኢኹም ትጅምርዎ። ሃገረይ ሓወይ፣ ናትካ ናይ ስነ ጽሑፍ ተውህቦ ነቲ ቃላይ ሓያል ዝኾነ መልእኽቲ ዘለዎ ሕምረት፣ ካብ ስነ ጥበባውያን ኣካል ናይ ሕድሪ ጀጋኑና ኢኹም። ንዓኹም ዝኸውን መደብ እውን ብሃገረይ ሓንቲ መዓልቲ ናትካ መደብ ክገብር እየ፣ ናይ ስነ ጥበባውያንን ናይ ስነ ጽሑፋት ክኢላታትን ሙዚቀኛታትን። ንስኻ ክትሕግዘኒ ኢኻ፣ ብሓንሳእ ኮይንና እታ መዓልቲ እቲኣ ክንፈጥራ። ጽባሕ ግን ንኣጋይሽና ዝኸውን፣ ነቲ መደብና ዝኸውን ስነ ጽሑፍ ቀሪብካ፣ ሕጽር ዝበለት ከምዛ ናይ ሎሚ ሕጽር ዝበለት ግጥሚ ክትቀርብ ይምሕጸነካ ሃገረይ ሓወይ። ታንኪዩ። ደሃይ ኣለኻ ተኾንካ፣ ደሃይ ተወከል ዲኻ ነርካ? ተወከል ነይሩ ቅድሚ ደሃይ። ደሃይ ሓንሳእ ጽናሕ እሞ ተወከል ነይሩ፣ ኣሕሊፍዎ ንሓውና። ተወከል ኣለኻ? ኦ፣ ኣነ ነይረ። ታንኪዩ። You're welcome. ኦኬ። ኣዋል ኣነስ ኣለኻ፣ ዶክተር ገብረ ኣለኻ ዲኻ? ኣነ ክሰምዓኒ ምደለኹ ነይረ፣ ዶክተር ገብረ ኣሎ ተኾይኑስ። ስማዕ ኣለኹ ዶ? ሃገረይ፣ ስማዕ ኣለኹ ዶ? ኣነ ክስታይ ክብል ደልየ፣ ክስታይ ክብል ደልየ፣ እዚ ስኒት እቲ ዘቕረብዎ፣ ኣነ ብጣዕሚ ጽቡቕ እዩ፣ ወላ ሓንቲ ዝወጾ ነገር የብሉን። ምናልባሽ እዚ ኢምፕሩቭመንት ዝበሃል ኣሎ፣ ኩሉ ግዜ ዝኾነ ነገር ኢምፕሩቭመንት ዝበሃል ኣሎ ማለት እዩ። ምክንያቱ እንተ ኢምፕሩቭ ዘይትገብር ኮይንካ ሜትካ ማለት እዩ። ናይ ምዕባይ ዓቕምኻስ ኣይትዓብን ኢኻ ዘለኻ ማለት እዩ። ኣነ ሕጂ እንታይ እየ ዝብል፣ እቲ ስኔት እቲ ዘቕረብዎ ማለት ኣነ ካብዚ ሎሚ ክሰምዖ ዝወዓልኩ፣ ወል፣ ከምቲ ገሊኡ ካብ ዘይፍላጥ ክኸውን ይኽእል እዩ፣ ኦፖዚሽን ከማን ክህሉ ይኽእል እዩ። Which is፣ ኖ፣ ሕማቕ ኣይኮነን ማለት እዩ። ወላ ሓንቲ ሕማቕ ኣይኮነን። ኦፖዚሽን ከማን ማለት ብስቕ ኢሉ ኣይኮነን ዝመጽእ፣ ካብ ገለ መበገስታት ዘለዎ ክኸውን ይኽእል እዩ ማለት እዩ። ግን እዞም ሜት ኣብ ካልኣይ መንገዲ፣ ካልኣይ ስቴጅ ተትኸዱ እዩ ዝሓይሽ ማለት እዩ። እሱ ኸዓ እንታይ እዩ? እሱ ኸዓ እንታይ እዩ? ሕጂ ነቲ ፖለቲካ ኣብ ህዝቢ ሓደ፣ እቲ ህዝቢ ነቲ ሓሳባት ናቶም ክቕበሎ ማለት ሓደ። ካልኣይ ነገር ከም ነቶም ተጠርኒፎም ዘለዉ ውድባት፣ ሲቪካዊ ማሕበራት ገለ ዝበሃሉ ንዓኣቶም ኢንዶርስ ክገብርዎ ነቲ ሓሳብ እንተትንቀሳቐሱ ጽቡቕ ነይሩ እየ ዝብል ኣነ። እንተዛ ዘይኮይኑ፣ ንኣብነት ወላ ከምዚ ዶክተር ሃብተ እውን፣ ዶክተር ገብረ እውን ዝብሎ ዝነበረ፣ ወረቐት ፅሒፍካ እንተ ነቲ ወረቐት ዘይትጥቀመሉ ኮይንካ እቲ ወረቐት ወረቐት ጥራሕ እዩ ዝኸውን። ስለዚ እዚ ሓሳብ እዚ ቀሪቡ ዘሎ ሓሳብ ናይ መሰጋገሪ እቲ ሓሳብ ኩሉ ናይቲ ስኒት ኣውፂኦሞ ዘለዉ ኢንዶርስ ናይ ምግባር መንገዲ ካብ ብሕጂ ክኸዱ ኣለዎም ማለት እዩ። ምክንያቱ እንተ ደኣ ሓንሳብ ኢንዶርስ ገይሮሞ እቶም ዝቃለሱ ዘለዉ ኤርትራውያን ካልእ ትረፍሲ ዝበዝሐ እንተ ደኣ ሰብ ኢንዶርስ ገይርዎ ሽዕኡ እቲ ዝበሃል ዝነበረ ናይ ሓቢርካ ናይ ምጥርናፍ መንገዲ ክመፅእ ይኽእል እዩ ብቐሊሉ ማለት እዩ። ምክንያቱ ኣትሊስት ትፈልጥ ኢኻ እንታይ እዩ እቲ ተሰማሚዕካሉ ዘለኻ ወይ ከዓ እቲ ከተመዝግቦ ክትደሊ ዘለኻ ፈሊጥካ ኣለኻ ማለት እዩ። ስለዚ ከምኡ ምኻድ እዩ እቲ ግዜ ከይወሰደ ማለት እዩ። ግዜ ከይወሰደ ኣብ ከምኡ ምኻድ እዩ እቲ ቀንዲ ወሳኒ ማለት እዩ። ከዛ ዘይኮይኑ ሓደ ሓሳብ ክትካትዓሉ ገለ ኣክሽን ዘይትወስደሉ እንተ ደኣ ኮይንካ እቲ ሓሳብ ሓሳብ ጥራሕ ኮይኑ እዩ ዝተርፍ ማለት እዩ። ንኣብነት ባይቶ ሓሳብ ነይርዎም እዩ፣ ፅቡቅ ሓሳብ፣ ኩሉ ሰብ ክድግፎ ዝኽእል ሓሳባት ነይርዎም እዩ። ግን ብሰንኪ እቲ ዝነበረ ላዕልን ታሕትን እቲ ሓሳብ ንቕድሚት ክኸይድ ኣይከኣለን ማለት እዩ። ስለዚ ሕጂ እውን ስኒት እውን ነቲ ሓሳብ ኣቕሪቦሞ ዘለዉ ኢንዶርስ ዝገብርዎ ኤርትራውያን ክደልይሉ ኣለዎም። ምክንያቱ ንሳቶም ከም ፖለቲካል ፓርቲ ወላ ከም ሓደ ምንቅስቃስ እዚታት ኣይኮኑን። እቲ ሓሳብ ግን ኢንዶርስ ናይ ኣብኡ ክኸዱ ኣለዎም። ሕጂ ኢንዶርስ እንታይ ማለት እዩ? እቲ ሰብ ክቕበሎ ከም ዘለዎ ወይ ከማን ኢምፕሩቭ እንዳገበረ ኣብ ከምኡታት ምኻድ ኣሎ ማለት እዩ። ዋንስ እቲ ሓሳብ ተቐቢልካዮ ሽዑ ተወዲኡ እቲ ነገር ማለት እዩ። ተወዲኡ እቲ ነገር ማለት እዩ። ስለዚ ኣነ ዶክተር ሃብተ፣ ዶክተር ገብረ ወይ ከዓ ሰንጋል ሃልዮም ክሰምዑኒ ደስ ምበለኒ ነይሩ። ኣነ ግን እዚኣ እየ ድብል ማለት እዩ። ግን እቲ ዶኩሜንት ወላ ሓንቲ ክስታይ የብሉ። ንኣብነት ሕጂ ሰብ እንታይ ይዛረብ ነይሩ ብዛዕባ 50-50? ወል ኩላህና ንፈልጥ ኢና። ንኣብነት ኣብ ዝኾነ ይኹን ምትእኽኻብ ክኸውን እንከሎ እንተ ደኣ እቲ ካብ ሓደ ዓይነት ወገን ተኣኪቦም እሱ ከም መዛረቢ ይኸውን ማለት እዩ። ሕጂ ንሳቶም ከምኡ ብምግባሮም 50-50 እቲ መዛረቢ ተሪፉ። እዚ ማለት ግን ብኡ ክውዳእ የብሉን። ዝያዳ ከማን ሲሪየስ ኮይኖም ኣፅኒዖም ሲሪየስ ኮይኖም ማለት ኩሉ ኤርትራዊ ዝሳተፎ ከማን ዝያዳ ከማን ክፅዕሩሉ ኣለዎም ማለት እዩ። ዛሬ ኮነ ኣነ ዝሰምዖ ነበርኩ ብዙሓት እዛ ናይ 50-50 ዝዛረቡላ ዝነበሩ ከም ማለት እቲ እሳቶም ዘይሓሰብዎ እዮም ዝዛረቡ ነይሮም። ኩሉ ግዜ ንዛረብ እንዲና ሓደ ኣኼባ ክኸውን ከሎ እዚኦም ከምዚ ኮይኖም እዚኦም ከምዚ ኮይኖም፣ ግን ኣትሊስት እንተ ደኣ ነቲ ክልተ ሃይማኖት ብሓደ ኮፍ ኢሎም ክዛረቡ ኮይኖም እሞ ከዓ ኣብ ኤርትራ ትራዲሽናሊ ኩሉ ኤርትራዊ ኣብዘን ክልተ ሃይማኖት እዩ፣ ኣባል ናይዘን ክልተ ሃይማኖት እዩ ማለት እዩ። ብዘይካቶም ትራዲሽናሊ ኤርትራውያን እስላም ወይ ክስታን ዝነበሩ ሕጂ ዝገደፍዎ ማለት እዩ። ንሕና እስላም ኣይኮናን ወይ ክስታን ኣይኮናን ዝብሉ እቲ ሓፈሻዊ እቲ ማለት እቲ መብዛሕትኡ ማጆሪቲ ናይ ኤርትራ ኣብዘን ክልተ ይጥመር እዩ ማለት እዩ። ይጥመር ዘን ክልተ። ስለዚ ፅቡቅ መወዳእታ ግን ኣይኮነን። ንባዕሉ ከምኡ ጌርካ ፕሮጀክት ክትገብር እንከለኻ ንሕና እስላም ክስታን ከምዚ ጌርና ተጠርኒፍና ከምዚ 50-50 ክትብል ከለኻ እንታይ ኢኻ ፕሮጀክት ትገብር ዘለኻ? ናይ ሓድነት ምልክት እዩ። ናይ ሓድነት ምልክት እዩ ከማን። ኦፍኮርስ እሱ ይኮነ መወዳእታ ኣይኮነን። ንኣብነት ተኣኪብካ ከ እንታይ ኣምፂእካ እዩ እቲ ዘሎ እቲ ዘረባ። ሕጂ ባጋ እቲ ከምኡ ዓይነት ምባል ንባዕሉ ነቲ ኣብ ዘይጠቅም ነገር ዘጋጭወና ዝነበረ ክዓፅዎ ይኽእል እዩ። እዚ ሓደ። ድሕሪኡ ተኣኪብካ እንታይ ኣምፂእካ ከዓ ካልኣይ መንገዲ ማለት እዩ። እቲ ሓሳባት ወላ ዶክተር ገብረ እውን ስትረስ ዝገብረሉ ዝነበረ ንሕና ካብቲ ሕብረተሰብ ናይ ኤርትራ ተኣኪብና እቲ ሓሳብ እዩ ሕጂ እቲ ዘገድስ። እቲ ሓሳብ ሲ፣ እቲ ሓሳብ ንቕበሎ ዶ ወይ ነቲ ኩነታት ናትና ይገጥሞ ዶ? ኣብኡ እቲ ቀንዲ ኣገዳሲ ማለት እዩ። እዚኣ ይብል ማይክ ፍሪ። ታንኪዩ ተወከል። ደሃይ 7 ኣለኻ ዶ? ታንኪዩ ተወከል። ደሃይ 7፣ ደሃይ 7 ኣለኻ ተወከል። ማይክ ንዓኻ። ኦኬ፣ ደሃይ የለኻን መስለኒ። ኣሎ ድዩ ካልእ ኣብ ሪጋ? ኣነ ይሪኦም የለኹን ኣብ ሪጋ ዘለዉ፣ ዓንተወይ ስለ ዝረኣኹዎም። ኣልተወከል በዓል ደሃይ። ኣብ ሪጋ ሰብ ኣሎ ዶ ክቡራት ኣሕዋት? ኣብ ሪጋ ሰብ ኣሎ ዶ? ኣነ ይሪኦ የለኹን መን ኣሎ ሪጋ። ደሃይ ዝሪኦ ነይረ። ደሃይ ይዛረብ ኣሎ? የለን። ኦኬ፣ ኦኬ። እሞ በዚ ኣጋጣሚ ነቲ ናይ ሎሚ ዝነበረ ኣርእስቲ ክንዓጽዎ፣ ዋላ እቲ ናይ ርእይቶን ናይ ለበዋን በዚ ዓጺና፣ ናብ ሓድሽ ኣርእስቲ ክንኣቱ እንተኾይንና፣ ስኒትና.com ፕሉስ ላይቭ ሕድሪ ጀጋኑና ፌስቡክ። ኣይ ሆፕ በዓልኩም ገምጊምኩም ነቲ ኩነታት ስጉምቲ ወሲድኩም ክትኮኑ ተስፋ ገብር። እንተዘይኮነ ግን በዚ ሰምዓኒ ኣይነበርካን ዲኻ? ኖ፣ ሕጂ መጺኻ ኣለኻ። ዋላ ካልኦት ሰምዑኻ ኣይነበሩን፣ ኖ እብሉ ነይሮም፣ ኣይሰምዑኻ ኣይነበሩን። ሕጂ ግን መጺኻ ኣለኻ። ቀጽል። ኣነስ ነቶም ኣሕዋትና ዝወዓሉ ከመስግኖም እደሊ። ቅዱስ ዕላማ እዮም ሒዞም ተበጊሶም ዘለዉ። ከየመስገንኮም ክሓልፍ ኣይደልን። ኣብ ርእሲኡ እውን ዝሓውና ዝገጠማ ብሓቂ ልብኻ ትመስጥ ግጥሚ እያ። ከም በዓል እዚ እውን ነዚ ህዝቢ ኣብ ዘሎ ሰዓት የድልዩና እዮም ማለት እዩ። ተስፋ ዝህብ ግጥሚ እውን ከዓ ብርሃን ዘርኢ ግጥሚ ስለ ዝገጠመ ከየመስገንኮ ክሓልፍ ኣይደልን። ስለዚ እቲ ዝወዓለ ጽቡቕ ውዒሉ፣ ቅዱስ ዕላማ እዩ ድማ እየ ዝብሎ። የቐንየለይ ዕድል ዝሃብኩምኒ። ታንክ ዩ ክቡር ሓውና ደሃይ፣ የቐንየልና። ታንክ ዩ። ንሕና እውን ከም ገዛ ነዚ ዝተረጋግአ ኤርትራዊ ዘተ ብኸምዚ ዓይነት ኣጋይሽና ተቐቢልና ከነፋኑ፣ ንዓና እውን ሞራል ትህቡና ዘለኹም ቀንዲ ተሳተፍቲ ኢኹም። ክሳብ ማዕረ ክንደይ ምዕቡል ተሳታፊ ኤርትራዊ ዜጋ ከም ዘሎ ንሕና እውን ኣብኡ ተፍርሑና ጀሚርኩም። እዛ ሃገር እዚኣ ሰብ ኣለዋ እንዳበልና ኢና ጥንቅቕ ንብል ኣመሓደርቲ ናይዚ ገዛ። ርዝን ክብድ ዝበልኩም ተሳተፍቲ ኣለዉ ኣብዚ ገዛ። ንሕና እውን ነመስግን ኢና ነቶም ኣጋይሽና ከነፋንዎም ከለና፣ ኣብ ገዛኹም ዝሳተፉ ተኸታተልቲ ረዘንቲ እዮም ይብሉና። እዚ እውን ነቲ ናትኩም ባህርያት ዝገልጽ እዩ። ተሳተፍቲ ናይዚ ገዛ ክሳብ ማዕረ ክንደይ ንዓና ረዚንኩም ነጋይሽና ከማን ክብደት ትህብዎም ዘርኢ እሞ፣ ንሕና እውን ከም ኣመሓደርቲ ናይዚ ገዛ ብዘይ ብዙሕ ጸገማት ኣጋይሽ ተቐቢልና ከነፋኑ ተኽእሎታት ዝህበና ዘሎ ብዘይ ናትኩም ተሳትፎ ክኸውን ኣይምኸኣለን እሞ፣ ሕጂ እውን ተመሊሳ እታ ናይዚ ገዛ ትኸይድ ዘላ ምሕደራ ኣብ ኢድኩም እያ እሞ፣ ታንክ ዩ ከማን ንዓኹም ተመሊስና ከነመስግን ጥራሕ ኢና ንኽእል። የቐንየለይ። ላይፍ ዝመሓላለፍ ዘሎ ናይዚ ገዛ ርእይቶን ለበዋን እውን ዛዚምና ኢና ድሕሪ ሕቶ ንኣጋይሽና። ኣይ ቲንክ ኣብ ሪጋ ዘለኻ ቺል ዲኻ ዘለኻ? ቺል TT1119።